ኣጠቓቕማ ኮምፒውተር ንሽገር ዶ? ብቕልል ዝበለ ብትግርኛ ኦንላይን ኣብ ገዛና ኮይንና ክንመሃር ከ ንደሊ ዶ? ኮምፒውተር ኣብ ክንደይ ትምቀል፣ ንዓ ዘስርሕዋ ሃርድዌር ድዮም ሶፍትዌር እንታይ ይመስሉ፣ ከመይ ኢሎም ዝሰርሑ። እዚ ትምህርቲ እዚ ካብ ትምህርቲ ሓሊፉ ባዕልና ኮምፒውተር ክንጽግን እውን ይሕግዘና እዩ። ማለት ኣንቲቫይረስ ምግባር፣ ዊንዶውስ ኣፕዴት፣ ካልኦት ምስ ትደልዩ ነዚ ዌብሳይት እዚ ክትውክስዎ ትኽእሉ ኢኹም። እዚ መደብ እዚ ብሚልዮን ዮሴፍ ዝተዳለወ ትምህርቲ ምዃኑ ደጊምና ነረጋግጸልኩም። ብተወሳኺ እውን ትምህርቲ ኮምፒውተር ወይ ድማ ኣጠቓቕማ ኮምፒውተር ብቐሊል ኣገባብ ዝብላ ክልተ መጽሓፍቲ ብትግርኛ ዝተዳለዋ ከም ዘለዋ ክንሕብረኩም ንፈቱ። ኮምፒውተር ብቐሊሉ ክትመሃር ትደልዩ ዶ? በሉ ሚሊ ቴክ ተወከሱ።